خد سيفهم يوم كتحمل عخي العالم مريض بحرف مناتي ولكني كان يوم سيفهم يوم كتحمل عخي تقنا مريض بحرف مناتي ولكني كان يوم خد سيفهم يوم كتحمل عخي تقنا مريض بحرف مناتي ولكني كان يوم سيفهم يوم كتحمل عخي عرق العسى الذي تتحلي وبعرر بيسى الذي تحري صحن بليسى الذي تمري أبعم بليسى الذي أكلي وطعينو مقر حوز حالة تتتني بخل قدو خدل لي عرينا من توزى مسكري عندي حلال مريم ولهيتنا تنمد لبن تماليسو سكت تناسمسو كما خطاتي كيدان كتير مريم ولهيتنا تنمد لبن تماليسو سكت تناسمسو كما خطاتي كيدان كتير سلام تخطاتلتنا نايز channel كما يتخونوا تبوكت كونوا ناي ووترو تمليتنان بحقنانيو لمون كم ووترو العلا قداس النزلهم زبلنا يوم زيناتات بدرجة عالم بزوبانا كم رمان هاجرنا زملكت حبريتا حزنا لكم متينا لنا كسام موداتا مسانا كتصنحو نخلتي نقبر سرح دما لايك بمقبار شير بمقبار كومنت مسحاب بكله متبعكم كتحجزوا ولا انجوين غيركم ابالات ممبرشيب نايز channel بمخان كتحجزوا بلبي بتعتنا نحطكم يقني الناس لا تخلوا تقبروا لنا زقات امر يوزي Former New Jersey Senator Bob Menendez sentenced to 11 years in prison. The emotional moments in court as he pleaded for mercy. Good evening, I'm Dick Brennan. And I'm Christine Johnson. The former New Jersey senator sentenced today on federal charges of bribery and corruption. Just moments ago, Menendez walked out of court and زتري وزلهم بوب منندس بحال زنبري هذا كابتي إيرترا قدا كوردال لويلو أبزناي تفتشحن أسران حدا قدا على إيرترا كورد كله leading role تسعود زنبري أبغون تقرأي كوينو زتاك زنبريو ببلشونا تخصيصو نعسر حدا عم تفريد له نيرترا زبدله سبلكم على اللغو هل في دس أنحو نيرترا زبدله هل في دس أنحو مخنياتو حزب إيرترا مسكين حزب إيرترا مسكين زخون حزبي أب أملاك توكيل زخيد كت سقعناتو هيلي يلا قلي يلا يمان يلا عربي يلا تعدا يلا بتشا يلا هيلا ناتون دقفناتون كاب أملاك ترايز بيرترا هب نفسون بقالسون بسريون دك على سليجن اتزعبيه درعناتو دقفناتو كاب أملاك ترايو من شنو عوضت ما كل زين تايز لكم تي مستيرنا عوضنا يزبيرترا حد النتيو كلا يكون حتين سلازلنا ورساي كالو سلازلنا كل زي صبغ يمكن قدامي بعتا مستيرنا عوضنا يزبيرترا حدنتنا يتزبي تشعت بهرات كل هايمانوتات نزي كل سب كسر حلو زلو ايو زياده ما نيرترا زبدل دما وعيل حديرو يعجو كم زياده تخو spoke about the judge's decision. The former senator is sentenced to 11 years in prison. He's convicted of taking bribes of gold bars, a luxury car, and hundreds of thousands of dollars in cash in exchange for his influence. We have live team coverage. Alice Gaynor is standing by with more on the emotional reaction inside the courtroom. First, let's go to Christine Sloan. She's live outside the federal courthouse in Lower Manhattan. Christine. سو كبدتري وزلهم اتسبتي نعسرت حدا عامت اب اسر بيت كاتو بزح بالشونا نقعزي نانسلو زنبرو اتزقبرو سراح دما حليفو قدمي سلادس انهي اب اسر بيت زقبو مغد فردك وهبيو and he will be in prison for very long time نعسرت حدا عامت ازي بزحيو جن بتقين بتي مسجبت ونركب كم زنبرو يزنقر حدا كابتي بالشونا فلاي اب قداي ناي تقراي جن زقواي زنبرن تقراي تعود زبل زنبر سنيترنا امريكا مخانينا نرزلنا بتم تعرفهم زلو بعد براد شيرمان ون ابت بالشونا ايد كلهم كم زغلن بفولو اب قداي ناي تقراي زقواي زنبرو ناي انا كم زي كونوا تراك تفلطوا كله لكم تحت بليعهم زلويم هذا معلت دما كم زي عيلهم اتا ايدوم حليفه خصون حمي ايرترا خسيسا ايرترا طبقا غير ايكونتن غيراتو ايدو يا حليفه صنيحاتو
كابز بمقصال زي تثبتي نبحكي وردت يا قاعد cared for, adding that every day he's awake, it's a نقتل next topic ناتنا دما زيا كنرينا ابزيا حنتا قد داسي زربا اقاتي مالا شقيقين ومناسبة ما يتردد بشأن موضوع تهجير الفلسطينيين وأود أن أطمئن بريزنت ناي جبتي لنكنه مس ويليام روتو تراخيبو خلو حدا قد داسي زربا تزاريب نيرو اتزربا دما دونالد ترامب انتايل ونيرو ابزيا نسمع كلتين كتعازني نزوبانا دما العلا قد داسي نزلون فصاميتاتين كخونا زين They both said that they won't take in displaced people from Gaza like you suggested. Is there anything you can do to make them do that? I mean, tariffs against those countries, for example? They will do it. They will do it. What makes you say that? They're going to do it. Okay? We do a lot for them, and they're going to do it. Presidents and the دونالد ترامب ريوال لهم حزب غازا كاب غازا وتيو نابيك قيدي لنيرو ناب جبسن ناب جوردان كخدا حتى تين الله نغلتين هجرات سلزي أبتبوتاتي أنوات سلزلوت حزبي أبو قيدو كقمت خلالو يلنيرو تين هجرات دما جبس يكونوا جوردان زي خون زي كلي جبس حزب غازا أب غازا ترايك قمت زخل بمبال ملي سميرهم دقيمة مسحتتو كلهم حاجة تنكلتين هجرات نوز بالمسيبة نوم كان انتاي خاطب لي لو مسحنا جدا كجبر ويميلوا معناته بزح حاجه ስለነበርና ዘን ሃገራት ዚያተን حراي كبلني بمبال ኮንፊደንት ኮይኒ ይመልስ ኣሎ ስለዚ ግብጽ ኣብዚ ጉዳይ እዚ ናይ ግብጽ መራሒ እንታይ ኢሉ ነይሩ ኣብ ዝራይዎ ንሕና ንህዝቢ ቀዛ ክንብድሎ ይንኸሊና መሬቱን ርስቱን ካብኡ ክንወስዶ ይንኸሊና ይዝብል ዘሎ ብኻላጋት ኣዘራርባ ድማ እንታይ ንደልና ዶናልድ ትራምፕ በቀረባ ምስ ግብጽ ክዛረብ ከም ዝኽእል ሕጂ ኣብ መወዳእታ ግብጽ ሕራይ ክብሎም ከም ዝኾኑ ፍሉጥ እዮም ክንደይ ቁፅር ክወስድዮም ክንደይ ሰባት ክወስድዮም ካላርስዮም ግን ሕራይ ክብልዮም ሕራይ ክብሉ ከለዉ ግን ንዶናልድ ትራምፕ حيزوم يم حراي كبلو زخا دونالد ترامب نجبر ملسي انتاي كبوم كم زخل دما مجنزاب يدلي انصار امريكا بريزيدنت ناي جبتي اي كون نيلو كنقص اي كلني زخا حدا عبي نطبي كغير يا بتجو بوليتيكا زغبر زلو كنتات مالتي معناتو امريكا استراتيجينا امريكا استراتيجينا دونالد ترامب تبركت لغا كم جبر ملسي دونالد ترامب ابغون كون فتني زخا جبتي ادفانتج كبا مخانون أبتناي زوبانا زغبر زلو كنتات دما لعلا استواصو كلوا كم زغل بجنزاب يدلي بلدي سو ازن ريوز دلنا امونغو جبتن كينيان زغبر حد استراتيجيكاوي بارتنرشيب تغيرو خمزلون ازخا جبتي نزو كنتات زي كتنقساقسلو مخاناي زنغر زلو بدرجة عالم جن نابي قصو خير خلزو كنتات زي حركاتي ابزلن كني ازارا بارسو غينو زلو أفريقيا نفلم أوان ناب إيرترا أتيولم أبو عمر كوميشن حبرة أفريقيا موسى فاقي محمد ناب أسمرة توقعيزم مس بريزيدنت إيرترا إسياس أفوركيم تراخيب لهم تركب أبو هجرة أفريقيا زلو كنتات سلام ستان مسرز جبر كم زخون يتسمع زلم منشتري زينا إيرترا أبزرقو حبريتام بريزيدنت إسياس أفوركيم حبرة أفريقيا كاب مفصم دليت دقاوان حيلتات حراك خون تقليبو كبليوم إت منشتر حبيرم كوميشنر تحبرة مس عبالات جوجل لوخم أب أسمرة مؤتام أب إيرترا زي تلمدو خينو تخرت بزحات ونصيحيب لهم إتي أب درو مسنبات كاب سلطانو خينم كاب عدي سباه ناب أسمرة توقعيزولت عندما حزاك أدما مصر أبي أحمد مخان زفلت كوميشنر موسى فاقي محمد انتاي زشاخو نجر رخيب يزبل كاب مجمعات وزعيم شبوت نجر زتبحل نجر يلان انتو خنقنا نزوبا مولو ناب سقات أتي زلهم مسوتري إثيوبيا إيرترا ناب مولو كينات كي عطون مزتايم زعل مدك خوني خن قدما مصر إثيوبيا أبي أحمد ملأخت ليخو ويس تال استفلت نجر يلان يوم إيرترا كندي انقفات أفاز ما اسم معنات بريترا كم زخونت بجلس استقامته خينهم زاجد ما سفحت جزءات تجري تقاضات إيرام دفعتات عم فصامي تركب كبعد يروب جميرو كسامريت عادي أبو زلو እቲ ፕሮፓጋንዳ ናይ ትግራይ ንጎኒ ገዲፍካ እዚ መገሻ ናይ ሕብረት ኣፍሪካ ፕሬዚደንት ናብ ኤርትራ መኻዱ ልዑል ኣገዳስነት ዘለዎ ኣብቲ ዞባ እቲ ምክንያቱ እቲ ዞባ ናበይ ገፁ ክኸይድ ይኽእል ብፍላይ ድማ ኣብ መንጎ ኤርትራን ኢትዮጵያን ዘሎ ኩነታት ናበይ ገፁ ክምዕብል ይኽእል ንዝብል ሕቶ ሓደ ካብቲ ኣዛረባ ርእሲ ኮይኑ ዘሎ እዚ ሕጂ እቲ ዝወፅእ ዘሎ ወይ እውን ቦቱ ዝገድፍ ዘሎ ፕሬዚደንት ናይቲ ሕብረት ኣፍሪካ ክኾን ከሎ እቲ ሓድሽ ዝመፅእ ዘሎ እቲ ኦዲንጋ ራይላ ኦዲንጋ ዝበሃል ኬንያዊ ምስ ኤርትራ ምስ ፕሬዚደንት ኤርትራ ተራኺቡ ንነዊሕ ከም ዝተመያየቱ ዝዝከር እዩ ስለዚ ኤርትራ ምስ ዝኸይድ ዘሎ ምስ ዘሎን ፅቡቕ ዝምድና ትምስርታ ኣብቲ ሕብረት ኣፍሪካ ብኻልእ ዘራርባ ክንዛረብ ከለና ድማ
إذا مسافاكي مسم أبي أحمد طبق زمدنا زلون أمون غيرتنا إثيوبيان زلوا كايدا دما بغرب هذا سبسل زخونة من البات أبز زي تجلسة تقول دايت كم زربات زراري ومر كله كم زغلو ما نمزج متو كونتاتيو من البات نتو كونتات دي اسكليت مقبار ويون مرققة أبي أحمد هذا كابتوم جلق برالنا نزقول دايز كبل ندحر قينو كل منو زخل سبن تلو مسافاكي مخان فلوتيو سلازي تقول داي انتاي كم استبهلو نبي جزء خيط كم زغلن بحج كنرينا دروت تزراري بوملو زلو اتي حبرة أفريقيا زبال كاب ناي كالوت مقابريان نتوتيو ناتو علامات كسال كم زلو يم تزراري بوم زلو بقمت قالوتي أبومبرنا حبرة أفريقيا دما كم نخنجبر حجرات أفريقيا دما أخول زخون أبركتو جنزب كبركتالو أنت حبرة أفريقيا ناتو باجت كل وقت خلالو حنت جنزب كي بركتك حبرة أفريقيا كم زك خون على مبالون وتسيتاو زربا كم زي كونيزن جرجلو سلزي هذا كابتي تسفاك جبرو لزغل قداين تلو زي دبلوماسي جبر زلو من البات تدمج زلو هذا رايلي أودين جاون مسير ترى تبوز خونه بان أفريقانيس سردا زلو سلزغونه كون دخون السون تامون وقتلتين هجرات زلو هذا معلبي جبر لخون من البات نجزيه زقدافيو نا بوليتيكاو مداي كنسجر كلنا بتزبحال زلو قداي أقرب كابو رح زبالي بجمر يعجن بقطباو قداي كنري إثيوبيا لانكنا زقاتم زلو كنتات كنري زي نامنت ድርጅት IMF ሁለተኛውን የኢትዮጵያ የተራዘመ ብድር ግምገማ በማጠናቀቅ ለአገር በቀል የኢኮኖሚ ማሻሻያ መርሃ ግብሩ ትላንት ተጨማሪ 248 ሚሊዮን ዶላር ብድር አጽድቋል። ድርጅቱ ለኢትዮጵያ 3.4 ቢሊዮን ዶላር ብድር ባለፈው ሐምሌ ካጸደቀ ወዲህ እስከ ትላንት የለቀቀው ብድር 1.6 ቢሊዮን ዶላር ደርሷል። መንግስት ለማህበራዊ ሴፍቲኔት መርሃ ግብሮች የሚሰጠው ስለዚህ IMF يعني إثيوبيا زبو زلو حجز بزسفح ملكعو يغسل كم زلون أبي أحمد بإنترناشنال كوميونيتي ملو دقف يركب كم زلون أتي نريو زلنا زبلج ليش كتماتاتنا هي لمعات كوريدور يلو زهانت زلو عالم لخاو كوميونيتي سبورتي قبرو خم زلون IMF دما وورلد بانك IMF ناي تشاينا بانك وننتقوني ناي كالوت هجرات إماراتون بدعر مجارجة بزوح دقف يقبرو كم زلون نريو زلنا دما مبزعتهم توم دونر سبوا زلو أب قبرون يتكبروا له industrialization كمون openness ناي تقطبها stock market كفيت له فابريكاتات يهنس له ناي لمعات كوريدورات قبر له سلازب لهم زلو ما مليشهم يحجزوا خمسة لو ينادر زلنا الزدما نيتوبيا نيتوبيا أنا أبتعت أبي أحمد إثيوبيا تزعبي أجمعنا ناي كتبا كم زي كونه كتبا أجمعنا اللون ديجن تزعبي security التكوينات حدن أجر جرين زلو تزعبي بدهون هاي تهجر كوين زلو نسيو مبرن أنت سجيرو أبي أحمد كنا منتاي الداخل كان نايس كان كترية غليغا he's actually very smart أفتح جنزب كابي كم زمت كل جزء كاش كاوز بعلى الله كتبا البيزنس زلو هم تفلتوا يخمسي زخونة تكالتك جبرالو نابنت بغلط زبالة تسلا إلى ماسك خمس خلنا تايلو حنت مكينة كفرية تبغت شيء كم تخون كبرين تجنزب وسيدة دما كالوت إندستريس كمعبلة بالنيرو أبي أحمد دما very simple أما خرط له وانت جيرو انتهى لنا جنزب زمت زلو إثيوبيان إيرلاينز لنا إثيوبيان إيرلاينز توسخ جنزب نخركم تكن جبر لنا دبي نقد عيلو دبي أمد ربدا جزاوت سلد سرحو كم حزم توريستس يخدم الله ناب دبي كخدون تخيلهم توريستس نادي سابامكم تقوليهم سلامتاي دبي 5 ديجري سنتيغريد بس تمبريتشر زلوي أبز السهرة خيدهم جزاوت تسرح كريوز دلين تقينهم زبلتيج نجار كم من دهر جرا بعد ساباول كم تسوريهم يعني كله إيرلاين سلازلنا بمبال تبين إيرلاينز تدمروا إذا كتماتات تسبابيكا توريستس كم تسوريهم توريستس كا إيزلي دولار يمزقت فلكا نتو دولار وسيد كادما كال بروجكتس نخد جبر تخل من البات أبي أحمد زي جبر زلنتايو حكمناتات بيت مرتات يونيفرسيتي جبريلا انتاي كن كجبري جنزب يتلو እቲ ገንዘብ ወሲዱ ድማ ለንቀና ሓድሽ ሪፖርቱን ወፂ ነይሩ ዕዳ ናቱ ከፊሉ ከም ዘሎ ገለ ክፋል ከባቢ 10 ቢልዮን ዝኸውን ዕዳ ከፊሉ ዝብል ሓደ ናይ ቻይና ሚድያ ሪፖርት ገይሩ ነይሩ ብገይሮም ድማ እቲ ዴት ቱ ጂዲፒ ሬሽዮ ናቱ ጎዲሉ ከም ዘሎ እዩ ዝንገር ዘሎ ኣብ ቁጠባ ኣብይ ኣሕመድ እቲ ሴኪሪቲ ኢሹ ናቱ እቲ ናይ ፀገም ናይ ፖለቲካ ዘሎ ፀገም ሕንፍሽፍሽ ናይቲ ሃገር ንሱ እቲ ዝዓበየ ብድሆ ኮይኑዎ ዘሎ እምበር ኣብ ውሽጡ ዝገብሮ ዘሎ ገንዘብ ክትወሉ ዝኽእል ፕሮጀክት ገይሩ እተን ፕሮጀክትስ ድማ ቱሪስትስ ይመፀና ኣሎ ኮንፈረንስ ኣብ ርእሲ ኮንፈረንስ ኣብ ኣዲስ ኣበባ ክግበር ንርኢ ኣለና ኣታዊታት ይገብር ኣሎ በቲ ኣታዊታት ተጠቂሙ ድማ ተወሳኺ ካልእ ፕሮጀክትስ ይገብር ኣሎ እዚ ሓደ ኣብ ስለ ዝፀላእካዮ ክትክሕዶ ትኽእል ነገር ኣይኮነን ይገብሮ ኣሎ ውፅኢት ናቱ ምናልባት ሕጂ ንሪኦ ኣለና ኣብዚ መፅእ 5 ዓመት እንታይ ዓይነት ውፅኢት ከምፅእ ክእል ኣብቲ ሃገር ብሕጂ ክረአ
ኣታዊታት ዝእቱ ፕሮጀክት ዝገብራሎ ሰስቴይነብል ድዩ ውፅኢት ከም ፅድያ ብሎንግ ተርም ክንርኢና ምክንያቱ እቲ ገንዘብ ወሲድካ ኣበይ ተውዕሎ ብዙሕ ብልሽውና ከም ዘለዎን ዝርግሕ ናይቲ ሃብቲ ኣብ መንጎ ዘለዎን ዘየሎን ትጋፍና ዓበየ ይኸይድ ኣሎ ሃብታማት መሊሶም ይህብቲ ምለው ድኻታትካ መሊሶም ንታሕቲ ይወርዱ ኣለዉ ዝበሃል ዘሎ ባት ዝርአ ፕሮጀክት ድማ ይገብር ኣሎ ዝርአ ፕሮጀክት ድማ ኩሉ ግዜ እንታይ ይገብር ንማኒፑሌሽን ፅቡቅ እዩ ሰብ ክፈትወካ ቱሪስት ክመፀካ ገለመለ ክገብረካ ኢሜጅ ናትካ ንምዕባይ ብጣዕሚ ፅቡቅ እዩ ኣብ ኣፍሪካ እንታይ እዮም ዝብሉ ዘሎ ዝበለፀ ኣመሓዳሪ ዘሎ ኣብዪ ኣሕመድ እዩ ዝበሃል ዘሎ ስለምንታይ እዚ ቪድዮታት እዚ ቫይራል እዩ ብዛዕባ ኣዲስ ኣበባ ዲስ ኢዝ ኣዲስ ኣበባ ኖት ዱባይ ዝብል ኣብ ዩቱብ ተሪኹም ብዙሓት ኣፍሪካውያን ቪድዮ ይገብሩ ኣሎ ብዛዕባ እዚ ኢሜጅ ናይ ኢትዮጵያ ድማ መመሊሱ እናፀበቐ ይኸይድ ኣሎ ብመንፅር መብዛሕት ኣፍሪካውያን ናብቲ ቦታታት ቱሪዝም ንክገብሩ ምስ ኤርላይንስ ዘለዎም ይጥቀምሉ ኣለዉ ስለዚ ኢትዮጵያ is on a different trajectory ብናይ ኣፍሪካውያን ዓይኒ ኢትዮጵያ ኣብ ሃገራ ዕግርግር ዘለዋ እውን ኣይትመስልን እያ እቲ ኩንነት እዚ ነገር እዚ ንኣቢክ ንምንታይ ክቐፅሎ እዩ ብሕጂ ክንሪኦ ኢና እቲ IMF ነዝርዩ መመሊሱ ይሕግዞ ኣሎ ወርልድ ባንክ መሊሱ ይሕግዞ ኣሎ እቲ ፖለቲካዊ ጉዳይ ድማ ክንሪኦ ክንፍትን ኢና እንጂ ዋጋ የሚገኘውን የፋኖን እንቅስቃሴ ራሱን ችሎ እንዲመክት የታቀደው የክልሉ ጸጥታ ኃይል እየመከረ ነው። ጠፍተው የሰነበቱት የጎጃምና ደቡብ ጎንደር ኮማንድ ፖስት አስተባባሪው የምስራቅ እዝ ዋና አዛዥ ሌተናል ጀነራል መሐመድ ተሰማ በባህር ዳር ዙሪያ ስምሪት ሰጥተዋል። ሓደ ነገር ኣብዚ ከነስተብለሉ ዘለና እቲ ፋኖ ዝበሃል ዕጡቕ ጉጅለ ኣብዚ ዋን እዚ ኣብዪ ኣሕመድ ነቲ ቶፒክ ናይ ተቃውሞ ከኣልዮ ወይ እውን ከደቅሶ እዩ ዝሓስብ ዘሎ ነዚ ከይከውን እቲ ፋኖ ይኹን ሸነ ክንቀሳቀሱ ክጓዩ ክፍትኑ ምዃኖም ርዱእ ጌርካ ኢኻ ትወስዶ ብፍላይ ኣብዚ ሕጂ ኣብዪ ኣሕመድ አንቂድዎ ዘሎ ናይ ብልብዲ ወላ እዚያስ ከስምዖ ዳን ከለላ የተሰጣቸው ባለ ሰማያዊ ማዕበልተኞች ኢሳያስን ሊንዱ ተከስተዋል። የአንድ ወጣት ዕድሜ ያህል ኤርትራን እንዳሻቸው የመሩት ፕሬዝዳንት ኢሳያስ አፈወርቂ የማያልፉት ከባድ ማዕበል ተነስቶባቸዋል። የጸረ ኢሳያስና ጸረ ሻዕቢያ ንቅናቄ የአዳሎ ቤተ መንግስት አምባገነኖችን እያስጨነቀ ይገኛል። ከኤርትራ መንግስት ጋር ሆድና ጀርባ የሆነው 4 ኪሎ ደግሞ ለኤርትራ መንግስት አኩራፊዎች ከለላ እየሰጠ ይመስላል። የኤርትራን መንግስት ለመገርሰስ ለሚንቀሳቀሱ ኃይላት በአዲስ አበባ ስብሰባ እንዲያደርጉ መፍቀዱም የዚህ አንድ አካል ነው። ለፋኖና ለደብረጽዮን ህወሓት ድጋፍ እየሰጡ የሚመስሉት የኤርትራ ባለስልጣናት ለዚህ ድርጊታቸው ሕጂ እንታይ እዩ ዘሎ እቲ ሕቶ ዝዛረብዎ ዘለው አይ ቲንክ እሳቶም እቲ ናይ ኢትዮጵያ ከምቲ ናቶም ስለ ዝመስሎም ኩሉ ነገር ኣቃሊሎም ክሪእዎ ይኽእሉ እዮም ኣብ ኣዲስ ኣበባ ኣኼባታት ናይ ተቃወምቲ ምግባሩ ሓድሽ ነገር ኣይኮነን ኤርትራውያን ክንሪኦ ከለና ኣይኮነን ኣዲስ ኣበባ ኣብዪ ኣሕመድ ክሕግዝ ካብ ኣቢ ንላዕሊ እቲ ናይ ህወሓት ሓይሊ መለስ ዜናዊ ሙሉእ ብሙሉእ ንኤርትራ ዝፈልጥ ኩሉ ነገር ክገብር ዝኽእል ዝሰርሖ ዝነበረ ኩነታት እውን ርኢና ኢና ውፅኢት ከምዚ ኣይከኣለን ኤርትራ ድማ ክሳዕ ክንዱ ጭንቀት ከምፅኣሎም ዝኽእል ጉዳይ ከም ዘይኮነ ርዱእ እዩ ለንቀነ ኤርትራውያን ሓንቲ ቪድዮ ሸር ይገብሩ ኣለዉ ንሳ እውን ኣይ ቲንክ ፅቡቅ መልሲ ክትህብ ትኽእል እያ ኮይና ትስምዓኒ ስቲል እቲ ኩነታት ቀሊል ጌርካ ክትሪኦ ትኽእል ማለት ኣይኮነን ግን ካብ ናቡ እቲ መንግስቲ ኤርትራ ቅድሚ ሕጂ ዝጥቀመሉ ዝነበረ ፖሊስን ኣካይዳን ንዑ ዘጉልሕ ክኸውን ይኽእል እዩ ሕጂ እውን قلب نبح له بزي زبي نقوله بزي حرقت أفو خفيت له بزي قبل قلابت له لأنه هو من سقام دول كوينا أنا مقدر السعر وخيث الذي ما أنا كومو زعم السلام أدي أين التعدم بأمره بأكل ديكونس بأمره سين تعدم سمعنا يا خم دي سمعنا يا رينا يا خم دي رانا نخيط جن سرحنا نقدر سرحنا عن طيب فأنا كيليني ونقرنا سوينا عندنا ሕጂ እንታይ እዩ እቲ ጉዳይ ዝበሃል ዘሎ ብወገን መንግስቲ ኤርትራ ሓደ ውሱን ዝኾነ መርገፂ ወይ እውን ፖለቲካዊ ስጉምትን ክወስድ ዝኾነ ይኹን እንተታት ዝገብሮ የለን ምስ ፋኖ ድዩ ከምቲ ንሳቶም ባዕሎም እዮም ዝብልዎ ዘሎ ኩሉ እቲ ምርባፅ ካብ ኢትዮጵያ ዝመፅእ ዘሎ ምስቲ ናይ ደብረፅዮን ሓይሊ መንግስቲ ኤርትራ ክሳተፍ ይኽእል መንግስቲ ኤርትራ ሓንቲ ቃል እውን ትኹን ንሳቶም ክሰርሕ ከም ዝደሊ ዝገለፀ ነገር የብሉ ግን በቲ ወገን ኢትዮጵያ ከምኡ የለን ምሕቋን ብየማንን ብፀጋምን እዮም ዝሕቆኑ ዘለው መንግስቲ ኤርትራስ ኣበየነይቲ ቦታ ይእትውዎ ኾኑ ብኻልእ ዘራርባ ኤርትራ ኢዳ ክትእቱ ተደልያ መዓት ዕድል ተኸፊትላ ዘሎ ብዚ ፋኖ ዳርጋ ኤርትራ ክድግፎም ብኩሉ መንገዲ ይፅዕሩ ከም ዘለዎ ንርኢ ኣለና ዘረባ ናቶም ቶም ኤሊት ናቶም ናብ ኤርትራ ኣዝዩ እናተፀግዐ ንኤርትራ ዝመጉስ ቃላት ይዛረብ ዘሎ ኤርትራ ንክድግፎም ይፅዕሩ ከም ዘለው ሸነ እውን ከምኡ ክገብር ዝኽእል ዋላት ናይ ጀዋር ኣካይዳ እንተሪኻዮ ንዑ ዘተንብህ እዩ ብኻልእ በቲ ናይ ክልል ሶማል ዘሎ ሓይሊ ስለዚ ናይ ትግራይ ድማ እቲ ናይ ደብረፅዮን ጉዳይ እውን እንተሪኸ ናይ ደብረፅዮን ጫፍ ዘሎ እውን ናብኡታት ዘተንብህ እዩ
መንግስቲ ኤርትራ ግን ኣብዚ ጉዳይ እዚ ዝኾነ ይኹን መዕለቢ ክወስድ ከም ዘይደሊ ሓንቲ ቪድዮ ሓንቲ ጽሕፍቲ ርየ ነይረ ክልተ ኤርትራውያን ፖስት ዝገበርዋ መጀመርያ ሓንቲ ከም እዚ እንዲዮም ዝብሉ ዘለዉ ብዙሓት ክንምንታይ ሓቅነት ኣለዎ እዚ ጉዳይ እዚ ኣይፈልጥን እየ ግን እንታይ እዮም ዝብሉ ዘለዉ እቲ ኣብ ናይ ኢትዮጵያ እዚያ መስምዕዋ ክልቴን ከተሓዘልኩ ኣፈወርቂ ዝዋግኡ ዕጡቃት ናብ ዓውደ ግንባር ከም ዝወፍሩ ተገሊጸሎም ቅድሚ ሒደት መዓልታት ኣብ ርእሰ ከተማ ኢትዮጵያ ኣዲስ ኣበባ ኣዘራራቢ ሰሚናር ዘካየደ ምንቅስቃስ ብርጌድ ንሓመዶም ስርዓት ግደፍ ንምውጋድን ለውጢ ስርዓት ኣብ ኤርትራ ንምትካልን ከም ዝወሰኑም ኣፍሊጦም ኣሎም ላዕለዋይ መሪሕነት እቲ ሰማያዊ ማዕበል ስነ ጥበበኛ ኪሮስ ኣስፋሃም ንኢትዮ ፎረም ኣብ ዝሃበ ቃል ምሕትት ብርጌድ ንሓመዱ ኣንጻር መንግስቲ ኤርትራ ፊት ንፊት ተዋጊኡ ከወግዶ ከም ዝወሰነ ኣፍሊጦም ኣብ ቀረባ መዓልታት ድማ ነዚ ቃልሲ ምፍጻም ዝወሰኑም ካብ መላእ ዓለም ዝተወጻጹ ኤርትራውያን መንእስያት ናብ ዓውደ ግንባር ክወፍሩ እዮም ኢሎም ነዚ ንምፍጻም ኣብ ምንቅስቃስ ከም ዘለዉ ዝሓበረ ስነ ጥበበኛ ኪሮስ ኣስፋሃም ኩሉ መንእሰይ ናይ ውትድርና ስልጠናን ሞያን ዘለዎ ብምዃኑም ናብቲ ዕላማ ንምጽምባር ከም ዘየሸግርን ነዚ ንምግባር ድማ ሶንታይም ዝብሉ ዘለዉ አይ ቲንክ ናይ ትግራይ ሚድያ ኩሉ ነገር ከም ናቶም ስለ ዝመስሎም ሓደ ስነ ጥበበኛ ደራፋይ ናብ ጀነራል ተቐይሉ ቃልሲ ገይሩ ኣብ ሓፂር ግዜ ናብቲ ኣብ ኤርትራ ዘሎ መንግስቲ ክቕይር ክእል ኢሎም እዮም ዛረቡ ክሰምዓለካ እንታይ ይብሉ ኣለዉ ግን ኢትስ kind of entertaining ማለት እቲ ዘረባ ንባዕሉ ናበይ ገፁ ክኸይድ ዝኽእል ምዃኑ ንምግማት ቀሊል እዩ ንዓታቶም እዚ ሓቂ እዩ ምክንያቱ እቲ ኣብ ትግራይ ዝወርድ ዘሎ ሕንፍሽፍሽ ክትሪኦ ከለኻ ብናቶም ዓይኒ ክጥምትዎ ከለዉ ዝከኣል እዩ ዝመስሎም ምክንያቱ ተራ ሰብ ከም ጀነራል ኮይኑ ገለ ነገር ክገብር ከም ዝኽእል ስለ ዝፈልጡ እቲ ዘረባ ናቶም ከምኡ ስለ ዝኾነ ኣብ ኤርትራ ዘሎ ሰራዊት ይኹን መንግስቲ ከመይ ዓይነት ሓይልን ጥርናፈን ኣሰላልፋን ከም ዘለዎ ኣይርድዎን እዮም ስለ ዘይርድዎ ድማ ቅድሚ ሕጂ ዝገበርዎ ኩናት እንታይ ዓይነት ዋጋ ክፊልዎም ዝረስዑ እዮም ዝመስሉ በቲ ኮይኑ በቲ እቲ ፋኖ ዝበሃል ናብ 4 ኪሎ ገፁ ክደፍእ ከም ዝደሊ ዘሎን ናብኡ ክኸይድ እንተኮይኑ ድማ ሓገዝ ከም ዘድልዮ ኢና ንርኢ ዘለና ግብፂ እንታይ ዓይነት ተራ ክትፃወት እያ ኤርትራ ግን ኣብዚ ጉዳይ እዚ ዝኾነ ይኹን ፖዚሽን ኣይወሰደትን ኣላ ብኩነታቱ ክንግንዘቦ ከለና ድማ ኤርትራ ብሓፈሻ ሓንቲ ዘረባ ጥራይ ኣላ ኣብዚ ነዚ ኩሉ ዕንደራ ህድእ ከተብል ትኽእል መልሲ ክትከውን ትኽእል እዚኣ እስክስምዕዋ من يدمرحو انت تبعله طوعي بوليتيكا يدمرحو برت بعلو ايمرحن جبا متعودنا جبا برت بزا مسمر زي بيقولوا طوعي بوليتيكا زي بيقولوا حبرتسب من حزب المهر اي مهر عفوا مزحشكا كل خنا شفت تاثر خسر ما اقصي ماني معي ماني ما اقصي ماني معي ماني طوعي بوليتيكا الرعين فعلا ስለዚህ ሓደ ሃገራዊ ሓደ ጥዑይ ዘባዊ ሰራዊት ወይ ዕቁር ሰራዊት ክትገብር ተኾንካ ጥዑይ ፖለቲካ ምስ ንዕኡ ክመርሖ ክኽእል ኣለዎ ብረት መን እዩ ዝመርሖ ብዘይ ጥዑይ ፖለቲካ ወታደራዊ ሓይሊ ሓያል ወታደራዊ ሓፂን ብረት ሒዝካ ክመፅእ ዝኽእል ለውጢ የለን እናበለ እቶም ዓበይቲ ጀነራላት ናይ ኤርትራ ጀነራል ውጩ ዝብሎ ዘሎ እዩ ሓቅስ እዩ ሓፂን ማለት እቲ ብዛዕባ እንታይ ሓፂን ኢኻ ክትዛረብ ደሊኻ ገለገለ ክትብሎ ትኽእሉ ኢኹም ምክንያቱ ብዙሕ ዘረባታት ስለ ዘሎ እዩ ኣብዚ ስምዑ ስኽፍ ከይብለኩም ሕጂ ከዓ ናብ ኩናት ገለመለ ግልጠምጠም ደብል ይብልና ዘመነ ቴክኖሎጂ በፂሕናዮ ዘለና ብዙሕ ዘድክም ጉዳይ የብልና ብዛዕባ ኩሉ ኣይትሰከፉ ኩሉ ነገር ኣለና እዩ ድሮን ኣለና እዩ ጥራሕ ምፁ أبتي لو إذا كاين اللوجي ما يقدر بعدنا نقولوا زلزال لما نعطوا زلزال لما علمنا نعم زمن التكنولوجي بس إحنا يزلنا بزح زدكم قداية بالله بزعبه الله يتسر كيروس تعب حلافي لومي ما بتنا إثيوبيا channelات دزارب وزلو بتغكل بزز بلو زلو تبلحنا يتمرحنتنا نرزلنا እንታይ ዝብል ዘሎ ብዙሕ ጉልበትን ዝድኻምን ዘድልዮ ይኮነን ኩሉ ድሮን እያ ክትገብረልና እዩ ዝብል ዘሎ እተን ድሮናት ኣበይ ኮይነን እየን ክገብራ ካበይ እየን ክብገሳ እተን ድሮናት መን ክዝውረን እንታይ ክኸውን እቲ ድሮናት ንሱ ዝብሎ ዘሎ ቅድሚ ሕጂ ንተጋሩ ሂቦሞም ኣብቲ ናይ ትግራይ ትዕወት ክብል ከሎ ደርፊ ክደርፍ ከሎሲ ስለምንታይ ኣብቲ ትግራይ ምክንያቱ ብትግራይ ተጠቂሞም ክገብሩ ተኮይኑት መደብ ኣብቲ ግዜ ትግራይ እቲ ድሮናት ዘይተጠቀሙሉስ እንታይ እዩ ነይሩ ካበየን ክመፃተን ድሮናት ኣይዶኖ ማለት ናይ ብሓቂ ክትግረም ግን እሱ ጥራይ ኣይኮነን ብዙሕ እዩ እቲ ዘረባ ዝበሃል ዘሎ ክሰምዑውን ፅቡቅ እዩ
ንምንታይ ኣነ ፃውዒት ናይ ቁጠባ ዝገብሮ ዘለኹ ጉልበት ተወዲኡ ስለ ዝኾነ ድሮን ኣለና ዝበለኩም ኪሮስ ኣብ ጅባኹም ዘሎ ድሮን ቦምብ ኣለና ዝበለኩም ኣብ ባንክኹም ዘሎ ቦምቢ ገንዘብ በዓል ክፍሎም በዓል ኪሮስ ብጡር ሕድሪትና 3 ዓመት ኣብ ገንበሮም ሰለምናዮም ከይኣከብዎ ዝኸዱ ተቓለስቲ ويلي مبارك تملسيهم نحن رأمو دحر 3 معلتسي إيرترا نأتينا سلزبولكم كنصبيكم صنحنا مبارك تملسيهم بلو كتملسون كلهم بعال شرو بعال طحني بعال حلبات بعال بون بعال بربره ايترسعيهم على منكات حقاقيس كاي لمنتاي وكلتي لبواتات صبوق يركا لبوا مغبار صبوق انديو ግን ኣብዚ ዋን እዚ ሓንቲ ኣብይ ኣሕመድ ክፃወታ ዝኽእል ጌም ዝብልዋ ዘሎ እቲ ፀወታ ፖለቲካ ንሪኦ ኣለና ካበይ ናበይ ገፁ ይላኻዕ ከም ዘሎ ولا حنت زيجبات ويزتحاس بوليتيكا وكايدا نريالنا تي ابي إثيوبيا زولو بروباغندا مسرح نبورس لزخونيو حنت بزيا حنت صحف تفليز بلا زراخوا كلتا ኤርትራውያን ውን صحفوا ابزي وان زي ابي ني تغارو تتقيمو سلا زودهم اب تغارو كصغع يكلنيو ابا محارو نمحارو تتقيمو نتغراي هاريمو نمحارون تغارون تتقيمو مجمريا نورومو كم زهرمن بحفش ابزي وان زي تون قطريفو زلو عفار زبال حزب سلا زخونه نعفار تتقيمو دما اجندا نا عفار بيرترا كسالت كفتن كم زخونه مانيتا بورومو درو تاغيم نورومو تتقيمو نمحارن دي زهرم زلو حزب رومو دما نا تقرحن تسلا زلو ناي رومو نا تودت خيدا العجي نيكست ستيب عفار تتقيمكا ምናልባት ብህዝቢ ዓፋር ጌርካ ሓድሽ ኣጀንዳ ምግባር ክህሉ ክእል ኣብቲ ናይ ወታደራዊ ዕንደራ እዮም ዝብሉ ዘለዉ እዚ እውን ኣብዚ ለንቀነ ዝተገበረ ኮንፈረንስ እውን ዝረኣናዮ ነገር ነይርዎ እዩ ስለዚ ብኡ ዓይኒ እውን ክጥምቶ ትኽእል ኢኻ ኣብቲ ናይ ወታደራዊ ስልትናቶም ርኢና ኣለና ፖለቲካዊ ስልትናቶም ካብ ቁርብ ክንርኢ እንታይ እዮም ዝብሉ ዘለዉ ሽፍኑ ብድብድቡ ዓሰብ ደልዮም ዓሰብ ይብሉ ኣለዉ ኢትዮጵያ ዓሰብ ትብል ኣላ ገለ ኢልና ምስጥሶም ኣይንኸይድ ኢና نحن فتح ندل زلنا أكلات إثيوبيا بحجي بسلامة ومنقدي بني عالم لخير حجي أفدق بحري يدليا إيو إلا نحلف بقى في أدرى تدليا أنا بإثيوبيا بقالت متصدر بروباغندا بقى يدليا إيو بحجي 130 مليون زبال لاند لوك زخونا حجرات عالم لخو حق فقيد لنا له نحن مودرن وورلد دينا نبر زلنا نبكى على أهل وسيا زقطو والحنتي بنا اجي انتايو تزربازي ابزور ريوتي حسوت يكفلتكم دلي فلوي زرباس لزغونه يكون نغرك حجي تزاربنا لزين فلت ابي احمد كم يهادق يكون ابي احمد كم حوحات يكون كوسن الدحر خويني وسني كم شعبا يهدق اي صلاي اي فتاو غيرهم 10 عام عدل ذهبوسي اقرنا افريكا عدل ذهبو سب يلن عدل شعبا يا الكيان الكاتب بفصم نجر نشعبي عدل زفترون إهادك أي سلا أجرهم كوجزو أي كافتاو أجرهم كلزبو نيساياس بزطعم من قد يوم حيزهم من قد أجن تايوز دي هدمان دي هدمان غدميتي بلا بريزنت سياس انتاي كقبر زفتن زلون ننوي حوان أنصار بنديهم زك على سنيرهم نتي هو حتى نادقفكا تقراي تعود قالت بليرك حجي مزلاغ كاب تقارا عزليقكا ناب أبقى كتصقع كتكلال لك مالت تعبسي شعبي حق زوي كم زقيني لهم يوم تزاربني رب قدم سلامتاي ناي تقراي اللي تحيال مخانون قالسنا حزب تقراي حيال مخانون اندينير تقدم تقراي كعوات كلا مالتيو ابتا غزيتيا حجتا تقراي ميتاتو انتاي كغبر لهم ني دحيك كتملس لك نعبي كجنجن كتكلال لك ابي حبنا 26 عام تاريخ زنبرو اما بقالس زمص هوحات ملس زمرحو زنبري ملس ما نامريكا نالحسن تشاينا نالحسن كلاتهم حيزو زنبري ابي كابون لا الحيل كل وخليو ناي موسان عام خلو يخليو انتاي زي كمي غيركا ني اتكا ندحريت ماليسكا مس ابي تصقاقعيت بوليتيكا شتارايزي اوف كورس امينا نحدث على خان خصلك على الاينس كتفطر نبور انديو ግን بحفش نساتهم كم زيب للو كل نجار جنب خميك تريوك تكلها لك أبي أحمد ناي ربحة سبيو ربحة إن كان هبانيو نزيهم سبعة زياتهم كم تقوم من دحر قينو ربحة كده اللي انتهي تربحنا يا أبي أحمد نزيهم سبعة زياتهم سنة أبي أحمد انتهي كربح هو يخلو يتعدوا انتهي بنفيت كبوا يخلو أعتقد ميت رياض أنا أبي أحمد بس له سب كده اللي خليه عبزوان زي وهناتنا يا محرار له أبي مش شنيت أجمع له سلزي بزخانة يخل من قدي وتحضراوي حيل حيزو كبجاز زغل أبتو نسوس دليا أجندا كتبس زغل سب كده اللي غلي زي فلوي نجار أيقونن حدش نجار ون أيقونن لذي أبزي حدش زم أمحا زم يا محرا اللي تبلوز اللي هو يجن أنا كبلوني
breaking Ethiopia has started preparation to train Eritrean opposition forces in Tigray and Afar regions. ስለዚ ኣብ ኣፋርን ኣብ ትግራይን ወታደራት ከሰልጥን ጀሚሩ ለዮም ዝብሉ ዘለዉ I don't እዚ ዝተረጋገፀ ሓበሬታ ኣይኮነን ኣብይ ኣሕመድ ግን እዚ ክገብሮ ይኽእል ዶ የስ ንሻዕብያ ከጉድል ኢሉ ንሻዕብያ ከኣሊ ኢሉ ኣብዚ ሕጂ ዘለዋ ኣብይ ኣሕመድ ኣብ ሎንግ ተርም ንሻዕብያ ምስ ኤርትራ ክዋጋ ይኽእል ዶ ገለ መለካለ ኣርሲዩ ክገብሮ ይክእልኒ ኢልካ ንዓቢ በፍጹም ክትዛረብ ኣይትኽእልኒ ኢኻ ሾርት ተርም ኣብዚ ሕጂ ግን ኣብይ ኣሕመድ ቀዳምነት ናቱ እንታይ እዩ ኢትዮጵያ እያ ኣብ ኢትዮጵያ ሽግር ኣጋጢሞ ዘሎ ሰብካ ክደሊ እዩ ሕጂ ነዞም ሰባት እዚኣቶም ምናልባት ንሶም ክሰርሕ ተኮይኑ ንኤርትራ ከይድኩም ተዋግኡ ክብሎም ኣይክእልኒ ኣብ ኤርትራ ከይዶም ለውጢ ከምፅእሉ ከምዘይክእሉ ፅቡቅ ገይሩ እዩ ዝፈልጥ ዓሻ ኣይኮነን ምናልባት ከም ሰራዊት ክገብሮም እንተኮይኑ ኣበይ ክወዞም እዩ ኣብ ኩናት ናይ ኣምሓራ ትሬኒንግ ክትገብሩ ትኽእሉ ኢኹም ኢሉ ኣብቲ ናይ ኣምሓራ ኩናት ክእትዎም ይኽእል ወይ እውን ኣብ ሸነ ዘሎ ኩናት ኣብኡ ክጠብሶም ይኽእል ስለዚ እቲ ክገብሮ ዝኽእል ኣብይ ኣሕመድ ኣብ ሓፂር ግዜ ንናቶ ኣጀንዳታት እምበር ሕጂ ጥሪ ኢልካ ከይድካ ቅድሚ 2 ሰሙን ኣብ ውሽጢ 2 ሰሙን ወይ ኣብ 2 ወርሒ ሰራዊት ኣሰልጢንካስ የኣይ ምስ ኤርትራ ተዋጊእኻ ዓሰብ ክትሕዝ ድዩ ዋላ መንግስቲ ኤርትራ ክትቅይር is not stupid እዚ ክግበር ተኮይኑ ዓመታት ዝወስድ ካልኩሌሽን እዩ ብናቱ ተዲኹም ኣለኹም እቲ እንኮ ኣብ ሕጂ ክሪቲካል ፀገም ናቱ ዘሎ ግን ኣብ ውሽጢ ዓዲ ዘሎ ፀገማት መፍትሒ ክጥቀመሎም ይኽእል ይኸውን ስለዚ እቲ ሰብ ኣብ ንመንግስቲ ክቅይረ ኢሉ ኣብ ኢትዮጵያ ዝኸይድ እንተሎ ኮይኑ እታ ትፅበዮ ዕጫ እንታይ ክትከውን ትኽእል ኣብ ጉዳይ ኣብ ኩናት ናይ ኣምሓራ ይከኣቱ ዝኽእል ኣብ ኩናት ናይ ዓፋር ዝግበር ናይ ሶማል ዝግበር ዘሎ ገደን ቃልሲ ኣሎ ኮይኑ ናይ ሸነ ቃልሲ ኣሎ ተኮይኑ ኣብይ ክእትዎም ዝኽእል ምክንያቱ እቲ ሰራዊት ናይ ኢትዮጵያ ብተደጋጋሚ ንሕና እዚ ኩናት እዚ ኣሰልቺና እዮም ዝብልዎ ዘለዉ መኮንናት ናይ ኢትዮጵያ እቲ ኩነታት ከቢድዎም ከም ዘሎ ይነግሩ ኣለዉ ብወገንቲ ትግራይ ዘሎ ህዝቢ ድማ ብፍላይ ኣብቲ ጫፋት ዘሎ እንታይ ይብላ ኣሎ ስምዑ ሓንቲ ኪሎቡና ገዚኡ ከይኸይድ ጉምሩክ ብዝብል ምክንያት እናተተሓዘ እዚ 4 ጣብያ ወረዳ ጉሎም ካለን ብዓብዪ ድማ ከተማ ዛላምበሳ ንድሕሪት ገዲፍካ ዝግበር ጉምሩክ ሓዚሙ ኣነ ብወገነይ ዝቃወሞ እዩ ንምንታይ እዩ ሓደ ምክንያት ሓደ ነገር ዘይላዕለና ኣብዚ ደስቱሩ ኣብ ሰሎሞን ቅድሚ ሓዚሙ ነጊርና ካንየርና ኢና ሕጂ ህዝብና ብጥሜት ይመውት እዩ ዘሎ ወይ ፖለቲካ ኮይኑ እምበር ነቲ ዘሎ ህዝቢ እኮ መንግስቲ ኤርትራ መሸላ እናሃበ ብገንዘቡ እዩ ኣፅፍዎ መሸላ እናተዋሃበ ዝፀንሐ ህዝቢ እዚ ግን ብጥሜት ይመውት እዩ ዘሎ ኣዴታት ሕክምና እቲ ሓቂ ኩሉ ግዜ ክቐብርዎን እዮም ዝፍትኑ ተገምቲሉ ግን ዝወፅእ እቲ ሓቂ እንታይ እዮም ዝብሉ ዘሎ እቲ ዝሕግዝ ዘሎ ህዝቢ ሻዕብያስ ነቲ ኣብቲ ተታሒዙ ዶ ብላብላ ዝብልዎ ቦታታት እውን ሻዕብያ ኢዱ ሕማቅ ዘይኮነ ፅቡቅ ከም ዝኾነን ፅቡቅ ይገብር ከም ዘሎን ብዓቕሙ ፅቡቅ ክገብር ይብገስ ከም ዘሎን እዮም ዝነግሩ ዘለዉ እገይ ብተደጋጋሚ ተመሳሳሊ ሕቶ መልሲ እዩ ዝስማዕ እቲ እሳቶም ዝብልዎ እቲ ተንኮሎም ዘይኮነ እቲ ሓቂ ካሊእ እዩ ዝፀንሕ ኩሉ ግዜ ግን ቪድዮ ቀጥቅርሓ ጉንቡሕ ጥልዕ ተብላ ዘይንሳ ክተምስላ ግን ኣይፈቅድን እያ ልክዕ ከምቲ ሓፍትና ዝሰልጠነ ዝገበረ ኣስመራ ሕማቕ ኣላ ክሳብ ትብል ገይሩ ብውሽጢ ብገንዘብ ገይሩ ህፃን ቆልዓ ዘይትፈልጥ ደሊሉ ኣስመራ ሕማቕ ኣላ ኣንቲ ምሳ ድምፂ ኮይኑ يوم هزاونتي ناي قرش خدان كدينو ون كيترسعم هزاونتنا اشتي قول من الديهم دخاتن مالتيو تيشرت خدينو ኤርትራውያን ይቀነልና እንዳወል ኾጾ አይንፈቅድን ምክንያቱ ሓደ ሰብ ንሰው አው ነድሕር ዝሕግዝ ኮይኑ በቃ ስክ ብላለዎ ሸረፍ ሒዙ ማለት እዩ ክብረቱ ሒዙ ስክ ብላለዎ ዓለም ዚያ ኣሕዋትና ኣዴታትና እንዳውጾ ዝርግሕወን ግን አይንደልን አባ ኣደይ ግን ቪድዮ ቀጥቅርሓ ጉንቡሕ ጥልዕ ተብላ ዘይንሳኽተም ስለግን ኣይፈቅድን እንታይ እዮም ዝብሉ ዘለዉ እዚኣቶም ንፖለቲካዊ ኣጀንዳ ይጥቀሙሎም ከም ዘለዉ እቲ ህዝብናቶም ናውፁ ሓንሳብ ተናንስቲ ሰግዳሎም ሓንሳብ ገለመለ እቲ ንፖለቲካዊ ኣጀንዳ ዝጥቀሙሉ ዘለዉ ብህዝብና ኣይነፍቅድ እናቶም ተጋሩ እዮም ንኩላቶም እዮም ዝፀርፍዎም ዘለዉ ብየማንን ፀጋምን እዮም እቲ ውርደት ናይ ብሓቂ ውርደት ኢኻ ትርኢ ግን ያ ኢዝ ዋት ኢት ኢዝ ነዚ እዚታት እቲ ህዝቢ ክሳብ ክንደይ ወዲቑ ከም ዘሎ እቶም ተጋሩ ዘይወሓጠሎም ሓደ ዩቱበር ካብ ኤርትራ ከይዱ እቲ ህዝቢ ከም ሓደ ዓብዪ ኣምላኽ ዝመፅኦም ከምዚ ኢሎም ክብልዎም ከሎም ንተጋሩ ናይ ብሓቂ ፀርፊ ስለ ዝኾነ ውይ ዝብል ዘሎ እቲ ደገ ስለዚ መመሊሱ ንሳቶም ንፅቡቅ ክንገብር ኢና ይብሉ እቲ ህዝቢ ግን መመሊሱ ከም ዝፀልኦም ኣብቲ ትግራይ እውን እቲ ዝኸድዎ ዘለዎ ኣካይዳ ናይ ብሓቂ
ولا كبرنا يتزبون زي قدليو ترى سب كندزي كمان ملاخ غيركا كابانجلن غيركا هاي لسلاسة دي مصوم زلو قدم هاي لسلاسة كمص خلو نريو زنبرنا مسلساتي زمثل زينتي عبد قدلو تجراواي كمزي لهم قبل وري ناين فلت الناس لذي زنتاي دفتر بعلو عبتي ناي تجراي حزبي بدقزلو دي كلامله عبي حرق عن كم زفتر سيتي نسمعت أنا هنا مصاوات قينة حزبنا بل في زيت كم جنزب دخلناتي شجرن ودي قصر زلت حزبي أكم زعينت قداي كم زودو غيرهم يوم دزارة بزلو باتجي تحنفش مودة تاي زي بلو أبزون بكل ملكة أنا مودة تزياد كون تزبا ويان حرنا تجراي ويكع حوعات دحري استفترة مسحب كل توجنات نمقلنا الناتهم كنتيبا كم زمززون بيت صفات كنتيبا تعصي كم زلون زكريو تتعب زي كنتيبا تقص زلا مقلة عبز الحرق متفنان دمان FM مقلة 104.4 بمن تم حضرن عبي تمدبن أبزبل سجرلو مولجيت أصبح مسمر له مسألة زاكي እቲ ናቶም ኣብነትን ኣርኣያን ዝነበረ ህወሓት ድሮ ኣብ ሬድዮታትን ኣብ ቴሌቭዥናትን ንሓትሕዱ ክባላዕ መን ወነነ ነቲ ሃገር ዳርጋ ሓውሳ ኣብ ባእሲ ኩናት ወግዓዊ ብጠያይቶም ደተ ተኳኮስ እምበር ኣብ ኢት ኣብ ዓንቀርዮም በፂሖም ዘለዉ እቲ ኣብ ትግራይ ዘሎ ፖለቲካዊ ቀውሲ ዳርጋ ኣብ ሓደገኛ ማእዝን ይኸይድ ከም ዘሎ ኢና ንርኢ ዘለና ወላት ሚድያ ብሰፊሑ ንዕዩ ዝዛረብ ክዛረብ ዝኣትወት ሓደጋ ዘናግፈን መሰረታዊ ለውጢ ዘምፅእን መንእሰይ ወለዶ የድልያ ተባሂሉ እዚ ዝበለ ላዕለዋይ መሪሕነት ውድብ ዓረና ዓንዶም ገብረስላሴ እንትኸውን መግለፂ መራሕቲ ሓይልታት ሰራዊት ፀጥታ ትግራይ ናብ ኩናት ዘምርሕን ትግራይ ናብ ሓደጋ ዘእቱን ስለዝኾነ ኣብ መላእ ዓለም ዝርከብ ትግራዋይ ቃልሲ ክሕይል ከም ዝግባእ እውን ሓቢሩ ዜና ንርኢ ዘለና እቲ ከም ኣብነት ተጠቂሞም ፖለቲካዊ ኣርኣያ ናቶም ኮይኑ ዝነበረ ኣብ መወዳእታ እዚ ናይ ህወሓት ሓይሊ ወይ እውን ኣብ ትግራይ ዘሎ ኤሊት ኣብ ከመይ ደረጃ ውዲቕዎ ኣሎ ነቲ ቦታ ንርኢ ኣለና ካብዚኣቶም ቀዲሕካ ኣሰሮም ድሕሪ ኼድካ ብድሕሪ ሃድጊ ዝኸደ ጥራት ኣድጊ ለመደ ድዩ ገለ ዝበሃል ስለዚ ናይዚኦም ፖለቲካዊ ኣይዲዮሎጂ ሕፅበት ኣእምሮ ዝገበሩሎም ካብ ኢትዮጵያ ዝኣትዉ ኣብቲ ካምፕታት ቤላ ገይሮም ብሬን ዎሽ ገይሮም ሕፅበት ኣእምሮ ገይሮምሎም ደገ መስከዱ ድማ ህወሓት ዝበለፀ ፖለቲካ እዩ ዝብሉ ዝነበሩ ትግራይ ትዕወት ኢሎም ኣብ ጎኑ ናቶም ኣብነት ገይሮም ስእሊ ናይ ደብረፅዮንን ናይ ጌታቸውን ረዳን ተሰኪሞም ዝኸዱ ዝነበሩ ከቕንኡ ካዞም ጀነራላት ኢሎም ዝምክሕሎም ዝነበሩ እታ ትግራይ ዘላቶ ኩነታት ውፅኢት ናት እዩ እዞም ሕጂ ኣብ ፖለቲካ ኣብ ኢትዮጵያ ከይዶም ድዮም ገለ ነቲ ሃገር ከነጥሕና ኢና ዝብሉ ዘሎ ኣብ መወዳእታ እዚኣ እዮም ከብፅሑልካ ዝኽእሉ ነቲ መንእሰይ ድማ እዚኣ ኢናታ ከም ለበዋ ክንነግሮ ንኽእል ናይ መወዳእታ ክፋል ናተይ ኣብዚ ናይ ፕላስቲክን ናይ ታኒካን ፋብሪካ እዩ ዝብል ከም ደሎ ሰሚዐ ነይረ ግን ክሳብ ክንድቲ ዓይነት ክእለት ወይ ከዓ ዓቕሚ ናይቲ ፋብሪካን ስፍሓቱን ክሳብ ክንዲ ዘይገመትክዎን ነይረ እዚ ሓውና ዓወት ጀነራል ማናጀር ኢና ትልኸውን ዘሎ መብዛሕትኦም ንሱን ካብኡ ዝንእሱን ዝሓድሽ ወለዶ 100 ደካይዶ ዘሎ እዩ ስለዚ እቲ ካብቲ ናይቲ ኬሚካል ኢንጂነሪንግ ጀሚርካ ክሳብ ትኩሉ ማኒፋክቸሪንግ ድዩ ዲስትሪቢሽን ድዩ ንሃገር ሙሉእ ንሕርሻ ንኮንስትራክሽን ንኩሉ ዝኸውን ፍርያት ዘፍርይሉ ዘለዉ ዓበ ትካል እሞ እዚ ኩሉ ምናልባት ናይ ህንፃ ምስራሕን ኣግሮ ኢንዳስትሪን ዓበ ተራ ክህልዎ ዝኽእል ፋብሪካን ዝኽእል ጥራሕ ዘይኮነስ ኦልሬዲ እውን እንደጀመረን እሞ ዝገርም እዩ ከምዚ ዓይነት ተኽእሎታት ኤርትራ ኦልሬዲ ሒዛቶን ተበጊሳቶን ኣላ ኢልና ብዓይን ክንርኢ ከለና ኣብቲ ናይ ተስፋ ዝህብ ናይ ልምዓታት ንጥፈታት እሞ ናካለ መዓልቲ ክኾነልና ከም ዝበልክዎ ናይ ፒቪሲ ማኒፋክቸሪን ናይ ትቦታትን ኣብ ርእሲ እውን ናይ ስቃጥላ ናይ ታኒካን ዝወሳስኸን እዩ እዚኦም ኣሕዋትና ንሪኦም ዘለና ኣብቶም ኣካየድቲ ስራሕ እዮም ዝኾኑ ዘለዉ ማለት እሞ ነቲ ዝገበሩልና ምክብባልን ሓበሬታ እንዳመስጎንኩ ብዛዕባ እውን ጥልቕ ኢልና ፕሮግራማት ክንሰርሕ ኢና ማለት እዩ ዓብ ተስፋ ዝህብ ዓብ ፕሮጀክት እዩ ዕርይ ዓብይ ናይ ብሓቂ እዚኦም መንእሰያት ክትርኢ ከለኻ ኣብ ኤርትራ ብፍላይ ኣብቲ ዓውዲ ኢንዱስትሪ ይኹን ኣብቲ ካልእ መንእሰያት ቦትኦም ሒዞም ከም ዘለዉ ናይ ብሓቂ ኢና ኣነ ዝሕጎስ ከም ኤርትራዊ እቲ ቁጠባ ናይ ኤርትራ ናብቲ መንእሰይ ወለዶ ክሰግር ከም ዘለዎ እቶም መንእሰያት ኣብ ኤርትራ ተመልሚሎም በቲ መንግስቲ ተመልሚሎም ዝዓበዩ ኣብቲ ውሽጢ ዓዲ በቲ ሓድነት ናይቲ ሃገር እቲ መንግስቲ ዝሃነፆ ሓድነትን ሓበራዊ ምንባርን ኣካይዳ ብኡ ተመልሚሎም ዝዓበዩ በዚ ናይ ደገ ብካላታት ዘይተተንከፉ ንሳቶም ነቲ ኣገዳሲ ሴክተር ናይቲ ቁጠባ ድዩ ነቲ መንግስቲ ክርከብዎ ከም ዘለዎምን ክርከብዎ ጥራይ ዘይኮነ ግን ህዝቢ እውን ዝያዳ ክፈልጦምን ከለልዮምን
ክኽእል ከሎ ዝበለፀ እዩ ዝኸውን ፓወር ቫኪዩም ክፍጠር ከም ዘይክል ገለገለ ሰባት ኣለዉ ሻዕብያ እኮ ናቱ ኣካይዳ ዝፈለጥ እዩ ዊ ኖው ሻዕብያ ኣካይዱ ከም ዝፈለጥ ሻዕብያ ክገብሮ ዝኽእል ዝግበር ኣይኮነን እቲ ከምዚ ከማይ ሰብ ኣብ ደገ ዘሎ ብዙሕ ግን እንታይ ይካየድ ከም ዘሎ ዝኣክል ሓበሬታ ስለ ዘይብሉ ክፈልጥ ክኽእል ኣሎ ምክንያቱ ንሕና ኣካል ናይቲ ሕብረተሰብ ኢና ኣካል ናይ ሕብረተሰብ ክሳብ ዝኾና ድማ ኣብ ዘለኻዮ ከምዞም ጎረቤትና በፍንጫና ከም ንፈልጦ ዝገብሩና ዘለዉ ከይፈተኻዮ ተርዲኹን ከይፈተኻዮ ክትፈልጦ ዝገብሩካ ዘለዉ ኤርትራ ድማ ከምኡ ዓይነት ጌም ክፃወት ክትክእል ኣለዋ ኣብ ናይ ሚድያ ሲ ከም ሻዕብያ ሓያል እኳ ይደይነበረ ኣብ ሚድያ እዚ ኩሉ ኣብ ሰውራ ከሎ ሓንቲ ዘይብሉ ከሎ ከመይ ገይሩ ንህዝቢ ኤርትራ ኳሕክሑ ኣብ ልቡን እዝኑን ይመፆ ነይሩ ዲስ ንድሕሪት ተመሊስና ካብቲ ቀደም ዝነበረ ኣካይዳ ናይ ሚድያ ሻዕብያ ኣብኡ ዝለዓለ ክደፍእ ክኽእል ኣለዎ ነይሩ ወይ ታሪክ እዚ ናይ ሰውራ ደርፍታቱን ግጥምታቱን ክትሪኦ ከለካ ኣይኮነን ኣብቲ ግዜ እቲ ሎሚ ተራ ኣለዎ ስለዚ ሚድያ ኣብ ተራ ስለ ዘለዎ ንሚድያ ክንፃወተሉ ኣለና እዚ ካምፓኒ እዚ ብዝበለፀ ካሜራታት ተቐዲሑ ናብነዚ ትካል እዚ ነቲ መንእሰይ ወለዶ ኣብ ዓደይ ዝለኒ ኢሉ ክጀሃረሉን 10 ግዜ ናይ ካልኦት ናጠመተ ካብ ዘንባሖቕ ናዕቱ እናረኣየ ብኡ ክጀሃርን ክምካሕን ብዝበለፀ ስእልታት ብሃይ ዴፊኒሽን ስእልታት ተሳኢሉ ኣብ ሶሻል ሚድያ ክወርድ እንተዝኽእል ቀሊል እዩ ትስራሕ ናይ ኣበከር ዝገበራ ቪድዮ ሪኢኹማ ኢኹም ሓንቲ ግዜ እዚ ናይ ሰራዊት ናይ ኤርትራ ኢሉ ሓይሊ ባሕሪ ኢሉ ከመይ ዝበለት ሓንቲ ቪድዮ ገይሩ ሓይሊ ኤርትራ እንታይ ከም ዝመስል ንኩሉ ኤርትራዊ ልቡ ዝሰልፍ ቪድዮ ብዙሕ ዋጋ ከፊልላ እዩ ተባሂሉ ግን ናይ ኤርትራ ንኢሜጅ ናይቲ ወታደራዊ ዓቕሚ ናይ ኤርትራ ዘጉልሕ እዩ ነይሩ ከምኡ ዓይነት ስእልታት ክልተ ግዜ ሰሪሕካ ወላ ደጋጊምካ ንዑ ሼር ተጌርካ እቲ መንእሰይ ደገ ዘሎ ሰብ ከም ግዝኡ እዩ ዝነብር ከም ቀደም ኣይኮነን ዝነብር ከም ግዝኡ እዩ ዝነብር ስለዚ ናይ ብሓቂ ኣብኡ ዝያዳ ስራሕ የድሊ እዛ ዳንኤል ዝገበራ ድማ ኣገን ዳንኤል ደጊመ ዕድመ የቕርበሉ ኣለኹ ብኮሜንት ብፅሑፍ እውን ሰኒደሉ ኣለኹ ኣይ ሪሊ ሆፕ ግዜ እንተረኺቡ ኣብዚ ናተይ ፕላትፎርም ኣምፅየ ብዙሕ ሕቶታት ስለ ዘለኒ ክሓቶ ደስ ዝብለኒ ተስፋ ይገብር ንሱ ድማ ሰሚዑ መልሲ ክበኒ ናይ ሎማ ርእሲ ኣብዚ ኩድየ ላይ ግበሩ ሰፖርት ግበሩ ብዛ ጥዕምቲ ደርፊ ድማ ክገድፈኩም معس خوينو أصار تفالين كان بخاب برد مفراس سعر خيرو بخاب وشتن بدرج حقنات كعبي أنا بتحق أنت حد الربي كلونات كعبي يقولون أبس قاسي كمان بس أنت إريتراوي سببا مرحاوي يقولون أبس قاسي كمان بس أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نقصصنا ويتقدي أنت ويتفنان أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نقصصنا أنت إريتراوي سبب مرهاوي يبلون أبس قوازهم كمان بس